ካብ መንግስቲ ትግራይ ዝተውሃበ እዋናዊ መግለጺ። ቅድሚ ኩሉን ልዕሊ ኩሉን ቀዳማይ ደርጊ 15 ሰነ 1980 ዓመተ ምህረት ኣብ ሓውዜን ዕዳጋ ዝፈጸሞ ደብዳብ ነፋሪት መበል 33 ዓመት መዓልቲ ስውኣት ኣብ እነኽብረሉ ዕለት ናይ ኣቦ ንመነሃቦ ኮይንዎም፣ ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድ ድማ 15 ሰነ 2013 ዓመተ ምህረት ካብ ከተማ መቐለ ናይ ቀረባ ርሕቀት እትርከብ ተወጋ እትበሃል ቦታ ንዕዳጋ ኣብ ልዕሊ ዝወፁ ሰላማውያን ዜጋታት ብዘካይዶ ደብዳብ ነፋሪት ኣብ ልዕሊ ህዝብናን ንብረቱን ዝበፅሐ ጉድኣት ህዝብን መንግስትን ትግራይ ዝተሰምዖ ሓዘን ዓሚቕ ምዃኑ እንትገልጽ፣ ንግዳይ እቲ ሓደጋ ዝኾኑ ወገናት መንግስተ ሰማያት የዋርሶም፣ ንመላእ ስድራ ቤቶምን ፈተውቶምን ድማ ጽንዓት ይሃቦም ይብል። ከም ዝፍለጥ ብመሪሕነትን ሃንዳሳይነትን ወራሪ ውልቀ መላኺ ኢሳያስ ኣፈወርቂ ዝምራሕ ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድን ተስፋሕፋሓይ ሓይሊ መንግስቲ ክልል ኣምሓራን ኣብቶም ዝሓለፉ ልዕሊ 7 ኣዋርሕ ንህዝቢ ትግራይ ብሓይሊ ጎቢጥካ ንምንብርካኽ ብታሪኽ ይቅር ዘይበሃል ኣረመንያዊ ግፍዕን ገበንን ፈጺሞምን ይፍጽሙን ኣለዉ። ናይዚ መቐጸልታ ዝኾነ ድማ ታሪኽ ንባዕሉ ይደግም ከም ዝበሃል 15 ሰነ 2013 ዓመተ ምህረት ካብ ዋና ከተማ ትግራይ ከተማ መቐለም ናይ 30 ኪሎ ሜትሮ ርሕቀት እትርከብ ፍሉይ ቦታ ተጎጋ ንጹሃን ደቂ ትግራይ ኣብ ዕዳጋ መዓልቲ እናሃለዉ ዳግማይ ደብዳብ ሓውዜን ብምፍጻሙ ብርክት ዝበሉ ወገናትና ግዳይ ሞትን መቑሰልትን ካብ ምዃን ንላዕሊ እቲ ፍጻመ ሰብን እንስሳን ዘይፈልየሉ ኣዝዩ ዘስካሕክሕ ኣረመንያዊ ተግባርን ቀንዲ ዕላማን ትልምን ደመኛ ጸላኢ ትግራይ ድማ ሕዚ እውን መንነት ህዝቢ ትግራይ ንምጽናት ዝጀመርዎም ቁሉዕ ወራርን ኩናትን ኣጠናኺሮም ዝቐጸልሉ እኩይ ተግባሮም እዩ። ብምዃኑ እውን ዳግማይ ደርጊ ጉጅለ ፋሽስቲ ኣብይ ኣሕመድን መማኽርቱን ሰዓብቱን ኣብ ልዕሊ ህዝብና ዝፈጸምዎን ይፍጽምዎን ዘለዉ ኣረመንያዊ ግፍዕን ገበንን ከም ህዝብን መንግስትን ይሕርነና እምበር ዘየንበርክኸና ምዃኑ ክሳብ ሕዚ ብሔራዊ መንነትናን መሰል ዓርሰ ውሳነናን ንምውሓስ መላእ ህዝብናን ሓየት ሰራዊት ትግራይናን ዘካይዶን የካይዶን ዘሎ ተጋድሎ ኣጠናኺሩ ብምቕጻል ሕዚ እውን ወይ ከፈተኽ ኣይንምርክኽን ኢልና ከምቲ ጀሚርናዮ ዘለና ጸላእትና ኣብ ዝሓጸረ እዋን ንምድምሳስን ንዘይተርፍ ዓወትን ከምቲ ልሙድ ቃልስና ክንሕይል መንግስቲ ትግራይ ይጽውዕ። ሃለዋትናን ድሕንነትናን ብቕልጽምና፣ ክብርን ሞገስን ንሰማእታትና። ትግራይ ትስዕር። መንግስቲ ትግራይ፣ 17 ሰነ 2013 ዓመተ ምህረት ትግራይ።